ካብ እዝራ ምዕራፍ 9 ከንብብ እየ። እዚ ነገር እዚ ምስ ተወድአ ድማ እቶም ሓላቑ ናባይ ቀሪቦም ከምዚ በሉ፣ ህዝቢ እስራኤልን ካህናትን ሌዋውያንሲ ካብ ህዝብታት እታ ሃገር ኣይተፈልዩን። እረ ከምቲ ናይ ከነኣናውያን፣ ናይ ሔታውያን፣ ናይ ፈረዛውያን፣ ናይ ይቡሳውያን፣ ናይ ዓሞናውያን፣ ናይ ሞኣባውያን፣ ናይ ግብጻውያን፣ ናይ ኣሞራውያን ጽያፍ ይገብሩ ኣለዉ። እዚ ኸኣ ንኣታቶምን ንደቆምን ካብ ኣዋልዶም ስለ ዝወሰዱ፣ ነቲ ቅዱስ ዘርኢ ኸኣ ምስ ኣህዛብ እዘን ሃገራት እዚአን ስለ ዝጸንበሩ እዩ። ነዚ ዓመጻ ዝጀመረ እውን ኢድ እቶም ሓላቑን መኳንንትን እዩ። ነዚ ነገር እዚ ምስ ሰማዕኩ ድማ ክዳነይን ባርኖሰይን ቀደድኩ፣ ጸጉሪ ርእሰይ ጭሕመይን ከኣ ነጸኹ፣ ሓዚነ ድማ ኮፍ በልኩ። ሽዑ እቶም ንቓል ኣምላኽ እስራኤል ዝፈርሁ ኵላቶም ብዛዕባ ዓመጻ እቶም ካብ ምርኮ እተመልሱ ናባይ ተኣከቡ። ኣነ ኸኣ ክሳዕ እቲ ናይ ምሸት መስዋእቲ ብልዒ ሓዚነ ኮፍ በልኩ። ብግዜ መስዋእቲ ምሸት ከኣ ምስ ቅዱድ ክዳነይን ባርኖሰይን ካብ ሓዘነይ ተንሳእኩ። ብብርከይ ተንበርኪኸ ድማ ኣእዳወይ ናብ እግዚኣብሔር ኣምላኸይ ዘርጋሕኩ። በልኩ ድማ፣ ዎ ኣምላኸይ፣ በደልና ክሳዕ ልዕሊ ርእስና በዚሑ፣ ዓመጻና ኸኣ ክሳዕ ሰማይ ዓቢ እዩ እሞ፣ ዎ ኣምላኸይ፣ ገጸይ ናባኻ ከልዕልሲ የሕፍረንን የፍርሃንን። ንሕና ካብ ዘመን ኣቦታትና ጀሚርና ክሳዕ ሎሚ መዓልቲ ኣብ ዓቢ ዓመጻ ኣሎና። ብዛዕባ በደልና ድማ ንሕናን ነገስታትናን ካህናትናን ሎሚ ከም ዝኾነ ንሴፍን ንምርኮን ንምብዝባዝን ንምሕፋር ገጽን ክንከውን ኣብ ኢድ ነገስታት ሃገራት ተዋሃብና። ሕጂ ድማ ገለ ተረፍ ክሓድገልናን ኣብታ ቅድስቲ ቦትኡ ሽኻል ክህበናን ኣምላኽና ኣዒንቲ ከብርሃልናን ኣብ ባርነትና ድማ ገለ ቁሩብ ትንፋስ ክህበና ካብ እግዚኣብሔር ኣምላኽና ከም ቅጽበት ዓይኒ ምሕረት ኮነልና። ንሕና ባሮት ክነስናስ ቤት ኣምላኽና ክነቕውም፣ ነቲ ዕንኡ ኸኣ ክንሕድስ፣ ኣብ ይሁዳን ኣብ የሩሳሌምን ድማ ሓጹር ምእንቲ ክወሃበና፣ ንሳቶም ትንፋስ ክህቡናስ ኣብ ቅድሚ ነገስታት ፋርስ ምሕረት መለሰልና እምበር ኣምላኽና ኣብ ባርነትና ኣይሓደገናን። ዎ ኣምላኽና፣ እታ ክትወርስዋ እትኣትዋ ምድሪ ንሳ ብጽያፍ እቶም ካብ ወሰን ክሳዕ ወሰን መሊኦምዋ ዘለዉ ብርኽሰት ህዝብታት እተን ሃገራት ረኺሳ እያ። እምበኣርሲ ምእንቲ ክትጸንዑን ጥዑም ፍረ እታ ምድሪ ክትበልዑን ደቅኹም ከኣ ንዘለኣለም ክወርስዋንሲ፣ ሕጂ ኣዋልድኩም ነወዳቶም ኣይትሃቡ፣ ኣዋልዶም ከኣ ነወዳትኩም ኣይትውሰዱ። ንሓዋሩ ሰላሞምን ደሓኖምን ኣይትድለዩ ኢልካ ብባሮትካ ነቢያት ዝኣዘዝካዮ ትእዛዝካ ሓዲግና ኢና እሞ፣ ሕጂ ኸ እዚ እንታይ ክንብል ኢና? ድሕሪ እቲ ብሰሪ ክፉእ ግብርናን ብሰሪ እቲ ዓቢ ዓመጻናን ዝረኸበና ኩሉ ነገር፣ ንስኻ ድማ ዎ ኣምላኽና ከም በደልና ከም ዘይቀዘፍካና ከም ዝበለ ተረፍ ከኣ ዝሃብካናስ፣ መሊስና ዶ ትእዛዛትካ ኣፍሪስና ምስ እዞም ጽያፍ ዝገብሩ ኣህዛብ ክንዋሰብ ኢና? ዝተርፍን ዝመልቕን ዘየልቦ ክሳዕ እንውዳእ ዶ ቁጥዓኻ ኣብ ልዕሌና ኣይምነደደን? ዎ እግዚኣብሔር ኣምላኽና፣ ኣምላኽ እስራኤል፣ ንስኻ ጻድቕ ኢኻ። ከምቲ ሎሚ መዓልቲ ኮይንዎ ዘሎ ዘምለጥና ተረፍ ኢና እሞ፣ እኔና ኣብ ቅድሜኻ ምስ ዓመጻና። በዚ ምኽንያት እዚ ድማ ኣብ ቅድሜኻ ደው ዝብል የልቦን። እግዚኣብሔር ኣምላኽና፣ ብጎይታ ብሽም ስለ ቅዱስ ቃልካ ነመስግነካ ኣለና። ኣቦ፣ ንስኻ ሰናይ ኣምላኽ ኢኻ። ኖ ንስኻ ምሕረተኛ ኣምላኽ ኢኻ። ኖ ከምቲ ባርያኻ ዝበሎ፣ ሕጂ ድማ ቅጽበት ዓይኒ ካብ ኣምላኽና ምሕረት ክኾነልና ከም ዝበሎ፣ ስለ ኩሉ ምሕረትካ ነመስግነካ ኣለና። ንሕና ድማ እግዚኣብሔር ዘምለጥና ተረፍ ኢና እሞ፣ ክብሪ ንስምካ ንህብ ኣለና። ኣቦ፣ ንሕና ድማ ኣብ ዘመን ዘምለጥና ዘድሓንካና ኢና እሞ፣ ደጊምና ነቲ ዓቢ ስምካ ክብሪ ንህቦ ኣለና። ወኣምላኽ፣ ሕጂ ድማ ህያው ዝኾነ መንፈስካ ክምህረና፣ ክምዕደና፣ እግዚኣብሔር ኣቦ ክትረድኣና ንጽሊ ኣለና። ኣቦ፣ ደጊምና ስለ ኩሉ ምሕረትካ ተመስገን። ብሽም የሱስ ኣሜን። ክብሪ ንኣምላኽ ይኹን። ጸጋ ኣምላኽ ዝብል ክንርኢ ኢና። ኣብ ጸጋ ኣምላኽ ዝብል ቃል ኣብ መጽሓፍ ቅዱስ ዛሪናዮ ብዙሕ ግዜ ተጠቒሱ ኣሎ። ከባቢ 170 ግዜ ዝኸውን ከምዚ ዝብል ትርጉም ሒዙ ከኣ ንረኽቦ። ሕያውነት ዝብል ትርጉም ኣለዎ፣ ሞጎስ ዝብል ትርጉም ኣለዎ፣ ጽባቐ ዝብል ትርጉም ኣለዎ፣ ብሉጽ ወይ ከኣ ኣዝዩ ዝተመጎሰ ዝብል ትርጉም ኣለዎ። መለኮታዊ ጽልዋ ኣብ ልቢ ሰብ ናብ ኣምላኽ ንምምጻእ ኣብ ህይወት ሰብ ዝንጸባረቕ ዝብል እውን ትርጉም ኣለዎ። ምስጋና ብፍላይ ዘጠቓለለ፣ ቅቡል ዝገብር ወይ ድማ ህያብ ዝብል ትርጉም እውን ኣለዎ ማለት እዩ። ዓቢ ሓጎስ ዝብል ትርጉም ወይ ከኣ ምስጋና ዝብል ትርጉምን፣ እዚ ኩሉ ትርጉማት ኣለዎ ማለት እዩ። ስለዚ ጸጋ ኣምላኽ ኣብ ብሉይ ኪዳን ብፍላይ ብብዝሒ ሕልፍ ኢሉ ኣብ ገለገለ ሰባት ክግለጥ ንርኢ ኢና። ኖህ ንኣብነት ኣብ ቅድሚ ኣምላኽ ጸጋ ረኸበ ይብለና ማለት እዩ። ሞጎስ ረኸበ ይብለና ማለት እዩ። ጸጋ ኣምላኽ ብዝተፈላለየ መልክዕ፣ ገሊኦም ከኣ ብዛዕባ ጸጋ ኣምላኽ ዝለመኑ እውን ንርኢ። ኣብርሃም፣ እቶም ሰለስተ ሰብኡት ክሓልፉ ከለዉ፣ "ጎይታይ ኣይትሕለፈኒ" ኢሉ፣ ኣብ ቅድሜኻ ሞገስ እንተ ደኣ ረኺበሲ ኣይትሕለፈኒ ክብል ከሎ ንርኢ ማለት እዩ። ዮሴፍ ብወገኑ ኣብ ቅድሚ ኣምላኽ ሞገስ ዝተመልአ ሰብኣይ ነይሩ። ጸጋ ኣምላኽ ዝመልኦ ሰብኣይ ነይሩ። ስለዚ ድማ ኣብ ቅድሚ ጶጢፋር ምሕረት ረኺቡ። ኣብቲ ቤት ማእሰርቲ ከይተረፈ እኳ ሞገስ ረኺቡ። ኣብ ኩሉ ኣብ ዝኸዶ ዕይኡ ድማ ይቐንዓሉ ነይሩ ማለት እዩ። ክምርቆ ከሎ እውን ንፍታሌም ጽጉብ ጸጋ እንዳበለ ይዛረብ ማለት እዩ። ስለዚ ኣብ ሙሴ እውን ንባዕሉ ብዛዕባ ጸጋ ኣምላኽ ክዛረብ ከሎ፣ "ኣብ ቅድሜኻ ሞገስ እንተ ደኣ ረኺበ ወይ ከዓ ጸጋ እንተ ደኣ ረኺበሲ፣ ጎይታይ ቀቅድሜና ይኺድ። ብምንታይ ደኣሉ ዝፍለጥ ደኣ? ንሕና ኣብ ቅድሜኻ ሞገስ ከም ዝረኸብና ናትካ ምዃንናሲ፣ ንስኻ ምሳና ምኻድካ ዶ ኣይኮነን?" ኢሉ። ስለዚ እግዚኣብሔር ከኣ እንታይ ኢልዎ ሽዑ? "ኣብ ቅድመይ ጸጋ ረኺብካ ኢኻ። ስለዚ ድማ እንታይ ክገብረካ? ከዕርፈካ እየ" ክብሎ ከሎ ንርኢ ማለት እዩ። ስለዚ ጸጋ ኣምላኽ ኣብ ዝተፈላለየ፣ ኣብ ብሉይ ኪዳን ብፍላይ፣ ብከምዚ ዓይነት ንሪኦ ማለት እዩ። ሞገስ ምስቶም ናይ ኣምላኽ ሰባት ሞገስ ኮይኑ ክረአ ከሎ፣ ከም ሞገስ ኮይኑ ብብዝሒ እዩ ዝግለጽ፣ ብፍላይ ኣብ ብሉይ ኪዳን ማለት እዩ። ካልእ ኣስቴር ኣብ ቅድሚ ኣምላኽ ሞገስ ስለ ዝረኸበት፣ ልክዕ ሞገስ ኣምላኽ ስለ ዝነበራ፣ ኣብቲ ጊላ ናይቲ ንጉስ ሞገስ ረኺባ ማለት እዩ። ስለዚ ኣብ ቅድሚ ንጉስ ክትመጽእ ከላ ሲ ብዙሓት ደናግል እየን፣ ብመልክዕ ትበልጸን ኣይመስለንን፣ ግን ኣብ ቅድሚኡ ግን ሞገስ ረኺባ ማለት እዩ። እግዚኣብሔር ሞገስ ስለ ዝመጎሳ ኣብ ቅድሚ እቲ ንጉስ ሞገስ ክትረክብ ከላ ንርኢ። ካልእ ኣብ ቅድሚ ባርያ እግዚኣብሔር ሞገስ ዝረኸበት ሃና ብጓሂ ረዚዛ ክትጽሊ ከላ ሲ እንታይ ኢሉ መሪቕዋ መወዳእቱ? "ኣብ ቅድሜኻ ሞገስ ኮን ይርከብ" ኢላቶ። "እግዚኣብሔር ልማኖኺ ይሃብኪ" ኢሉ። ኣብ ድሕሪኡ ኸኣ ጉሂ ተመሲላ እንታይ ኣይተራእየትን ይብለና ማለት እዩ። በቲ እቲ ዝጸለየቶ ጸጋ ወይ ከዓ ዝጸለየቶ ሞገስ ክትረክብ ከላ ንርኢ። ሩት ብወገና ኣብ ቅድሚ ቦኣዝ፣ "ባርያኻሲ ንዓይ ክትፈልጠንስ ብምንታይ ጸጋ ረኸብኩ?" ኢላቶ። "ብኸመይ ጸጋ ረኸብኩ ንዓይ ንኽትፈልጥ?" ክትብል ከላ ንሪኣ ማለት። ስለዚ ሕጂ ብፍላይ እንሪኦ ግን ጸጋ ኣምላኽ ብፍላይ ኣብ ምድሓን ሰብ ናብ ክርስቶስ ኣብ ምምጻእ፣ ወላ ኣብ ሓድሽ ኪዳን ተዳሪናዮሲ፣ ንኣብነት ኣልኣዛርሲ ሞይቱ እዩ ነይሩ 4 መዓልቲ። ሕጂ ጎይታ የሱስ ክርስቶስ "ኣልኣዛር ንዓ ንግዳም ውጻእ" ኢሉ ተዘይጽውዖ ክወጽእ ይኽእል? ክወጽእ ኣይክእልን። ምናልባት ንምንታይ ምስ ጸጋ ኣምላኽ ኣተሓሒዝዎ ትብል ትኾኑ። ግን መጽሓፍ ቅዱስ እንታይ ኢሉ ኣብ ኤፌሶን ክዛረብ ከሎሲ፣ "ንስኻትኩም ብበደልኩምን ብኣበሳኹምን ምዉታት ዝነበርኩም" ኢሉ። "ንዓኻትኩም ምስ ክርስቶስ እንታይ ገበረኩም? ህያዋን ገበረኩም" ኢሉ ማለት እዩ። ሕጂ ምዉት ምዉት እዩ። ምዉት፣ ሞት ማለት እኮ ምፍላይ ማለት እዩ። ኣልኣዛር ካብቲ ግዳማዊ ዓለም ተፈልዩ እዩ። ኣይሰምዕ ኣይርኢ። ኣብ ትሕቲ ጸሓይ ግደ ዝበሃል የብሉን ማለት። ካብቲ ናይ ኣምላኽ ዘበለ ነገር ከኣኒ፣ ብጎይታ ዘይኮነ ወይ ድማ ኣብ ዓለም ከለና እንታይ ኢና? ምዉታት ኢና ማለት እዩ። ስለዚ እግዚኣብሔር ተዘይጸዊዕካ ክትሰምዕ ትኽእል? ኣይትሰምዕን ኢኻ ማለት። That's why እዩ ጸሎት ብዛዕባ ዘይደሓኑ ሰባት ዘድሊ ማለት እዩ። ምኽንያቱ ንሳቶም ምዉታት እዮም። ንምዉትሲ ክኹሕኳሕ ኣለዎ ማለት እዩ። ክትንዝንዞ ኣለካ ማለት እዩ። ከምቲ ጎይታ "ኣልኣዛር ንዓ ውጻእ" ዝተባህለ፣ እቲ ብኣበስኡ ብሓጢኣት ዝሞተ ድማ ክጽዋዕ ኣለዎ ማለት። ቃል ኣምላኽ ክጽዋዕ ኣለዎ፣ መንፈስ ኣምላኽ ክጽዋዕ ኣለዎ፣ ኣማኒ እውን ክጽዋዕ ኣለዎ። ከይዱ ድማ ዝምስክረሉ እንታይ ክረክብ ኣለዎ ዝነግሮ ማለት እዩ። ስለዚ በደል ወይ ድማ ሓጢኣት ኣብ ቅድሚ ኣምላኽ እንታይ ይገብረካ? ምዉት ይገብረካ ማለት እዩ። ስለዚ ብበደልኩምን ብኣበሳኹምን ምዉታት ዝነበርኩም ንዓኻትኩም ምስ ክርስቶስ ህያዋን ገበረኩም ክብል ከሎ ንሪኦ ማለት ኣብ ኤፌሶን ምዕራፍ 2 ፍቕዲ 5። ስለዚ ብጸጋ ኢኹም ዝደሓንኩም እምበር፣ እዚ ድማ ውህበት ኣምላኽ እዩ እምበር እንታይ ካባኻትኩም ኣይኮነን ክብል ከሎ ማለት። ስለዚ ጸጋ ካብ መን እያ ትፈስስ? ጸጋ ካብ ኣምላኽ ወይ ካብ እግዚኣብሔር እያ ትፈስስ ማለት። ሙሴ ኣብ ዘዳግም ምዕራፍ 7 ከምኡ ኢሎም ነይሩ ንደቂ እስራኤል ሲ፣ ዘዳግም 7፣ "እግዚኣብሔር ዝፈተወኩምን ዝሓረየኩምን ካብ ኩሎም ካልኦት ህዝብታት" ኢሉ፣ "ስለ ዝበዛሕኩም ኣይኮነን። ካብ ኩሎም ህዝብታት እኳ ንስኻትኩም ትውሕዱ። እግዚኣብሔር ስለ ዝፈተወኩምን እቲ ነቦታትኩም ዝመሓለሎም ማሕላ ስለ ዝሓለወን" ኢሉ፣ "እግዚኣብሔር ብሓያል ኢዱ ኣውፅኣኩም፣ ካብ ቤት ባርነት ድማ ካብ ኢድ ፈርዖን ንጉስ ግብፂ ኣድሓነካ" ክብል ከሎ ንርኢ ማለት። ምክንያቱ እግዚኣብሔር ከድሕኖ ከሎ ሲ ንእስራኤል ንሙሴ ክልእ ከሎ እንታይ፣ "እስራኤል በኹሪ ወደይ እዩ፣ ከገልግለኒ ሕደጎ ክትብሎ ኢኻ ንፈርዖን" ኢሎ ማለት። በኹሪ ወደይ እዩ። ምክንያቱ ንሕና መሰረት ኣለና፣ ወይ ከዓ ገዛ ብዘይ መሰረት ኣይህነጽን እዩ። ኣመንቲ ኸኣ ብዘይ መሰረት ኣይኮኑን። መሰረትና መን እዩ? ኣብርሃም። እቲ ንኣብርሃም እተዋህበ ተስፋ፣ ወላ እውን ንኣዳም እተዋህበ ተስፋ፣ ንሱ መሰረትና እዩ ማለት። ስለዚ ኣብ ሓድሽ ኪዳን እውን ብግብርኹም ኣይኮነ ይብለና። ምኽንያቱ ብግብርኹም እንታይ? ምዉታን ኢኹም ነይርኩም ማለት እዩ። ንዓቶም እንታይ ኢልዎም? ንስኻትኩም ከኣ ብብዝሕኹም ዘይኮነስ ንስኻትኩም እኳ ትውሕዱ። እንታይ ደኣ እግዚኣብሔር ስለ ዝፈተወኩምን ስለ ዘፍቀረኩምን ኪዳኑ ከኣ ስለ ዝሕሉ ኣምላኽ ማለት ንኣብርሃም ዝኣተወሉ ኪዳንሲ ዝሕሉ ስለ ዝኾነ፣ ኪዳኑ ዘይጠልም ኣምላኽ ስለ ዝኾነ ክብሎም ከሎ ንርኢ ማለት እዩ። ልክዕ ኣብ ቆሎሴ እውን ከምዚ ኢሉ፣ ንብዘሎ ኣበሳና፣ ቆሎሴ ምዕራፍ 2 ቁጥሪ 13፣ ንብዘሎ ኣበሳና ይቕረ ኢሉ፣ ብኣበሳኹምን ብዘይ ግዝረት ስጋኹምን፣ ብኣበሳኹምን ብዘይ ግዝረት ስጋኹምን መዊትኩም ዝነበርኩም ንዓኻትኩም ምስ ክርስቶስ እንታይ ገበረኩም? ምስ ክርስቶስ ህያዋን ገበረኩም ኢሉ ማለት። ስለዚ እዚ ብዛዕባ ምድሓን ጎይታና የሱስ፣ ጸጋ ኣምላኽ ናብ ምድሓን ዘምጽእ ንሱ እዩ ማለት። ጸጋ ኣምላኽ እዚ እንታይ ከኣ ይትርጎም እዩ ኸኣ? ዘይግባኣካ ህያብ ከኣ ይትርጎም እዩ ማለት እዩ። ዘይትበቕዖ ህያብ ማለት እዩ። ስለዚ ንምድሓን ብቑዓት እኳ ዘይክነስና ጸጋ ኣምላኽ ከም ዝተገልጸ ኣብዚ ንርኢ ማለት እዩ። ኣብ ዮሃንስ እውን ናብ ክርስቶስ ክመጽእ እንተ ደኣ ኮይኑ ሰብስ ጎይታ ከምዚ ኢሉ፣ እቲ ዝለኣኸኒ ዝሰሓቦ እንተዘይኮይኑ፣ መን ልኢኽዎ? ኣቦ። ናባይ ክመጽእ ዝኽእል ሓደ የልቦን ኢሎም ማለት እዩ። እቲ ንዓይ ዝለኣኸኒ ንሱ ዘይሰሓቦ ዘበለ፣ ስለዚ ካብ ኣቦይ ዝሰምዐ ኢሉ። ኩሎም ደቂ ካብ ኣምላኽ ምሁራት ክኾኑ እዮም ጽሑፍ እዩ እሞ፣ እቲ ዝለኣኸኒ ካብ ኣቦይ ካብኡ እተምሃረ ናባይ ክመጽእ እዩ። ካልእ ግን ካብ ኣቦ ዘይተምሃረ ወይ ድማ ብኣቦ ዘይተጸውዐ ግን ናባይ ክመጽእ ዝኽእል የለን ክብል ከሎ ንርኢ ማለት እዩ። ስለዚ ናብ ምድሓን እውን ጸጋ ኣምላኽ እዩ ዝጽውዓና ናብ ወዱ ማለት እዩ። ኣብ ሮሜ ተዛሪብናዮ እውን እቲ ዝገብር ግና ዓስቡ ከም ዕዳ ኮይኑ እዩ እምበር ከም ጸጋ ኣይኮነን ዝቑጸረሉ። እቲ በቲ ንሓጥእ ዘጽድቕ ዝኣምን እምበር ዘይገብር ግና እታ እምነቱ ንጽድቂ ትቑጸረሉ እያ ማለት እዩ። በቲ ንሓጥእ ዘጽድቕ ዝኣምን ብግብሩ ክጸድቕ ዘይፍትን ማለት እዩ። ነቲ እንታይ ደኣ ነቲ ዕዮ ኣምላኽሲ ኣሜን ኢሉ ዝቕበሎ ማለት እዩ። ስለዚ ሮሜ 6 እውን 5 6 እውን ገና ድኹማት ከለና ክርስቶስ ብግዚኡ ምእንቲ ዓመፅቲ ሞተ ይብል ማለት እዩ። ስለዚ ኣብ እንግሊሽ እንታይ ይብሎ? ፓወርለስ። ነቲ ናይ ኣምላኽ ነገር ንኽንቅበልሲ ዓቕሚ ዘይነበረና ወይ ከዓ ሓይሊ ዘይነበረና ይብለና ማለት እዩ። ስለዚ ቃል ኣምላኽ ምስ ሰማዕካዮ ሓይሊ ይህብ፣ ንኽትቅበሎ ወላ ንኽትጽሊ ሓይሊ ዝህብ ንሱ እዩ ማለት እዩ። ስለዚ እግዚኣብሔር ቃሉ ይህብ፣ መንፈሱ ይልእኽ፣ ብኡ ድማ ዳግም ንውለድ። ሃዋርያ ጳውሎስ ብዛዕባ እዚ ጸጋ እዚ ኣጸቢቑ ክጽሕፍ ከሎ ኣብ 5:20 ከምዚ ኢሉ፣ ኣበሳ ምእንቲ ክዓዝዝሲ ሕጊ ኣተወ ኢሉ። ኣብቲ ሓጢኣት ዝዓዘዘ ግና ኣብኡ እቲ ጸጋ ኣዝዩ ዓዘዘ ኢሉ ማለት። ስለዚ ከምቲ ሓጢኣት ብሞት ዝገዘ ጸጋ እውን ብየሱስ ክርስቶስ ጎይታና ብጽድቂ ንዘለኣለም ህይወት ክገዝእ ኢሉ። ስለዚ ጸጋ ብጽድቂ ብክርስቶስ ንዘለኣለም ህይወት ክገዝእ እዩ ክብል ከሎ ኣብዚ ኸ ንርእዮ ማለት እዩ። ኣብ ካልኣይ ጢሞቴዎስ 1:9፣ ሮሜ 11:5፣ ቲቶስ 3:7፣ እዚኣቶም እውን እቲ ብዛዕባ ናይ ምድሓን ዝዛረቡ እዮም። ጸጋ ኣምላኽ ኣብ ምድሓን ዘለዎ ተራ ዘመልክቱ እዮም ማለት። ስለዚ ካልእ ጸጋ ኣምላኽ መለኮታዊ ሓገዝ እውን እዩ ማለት እዩ። ንኣብነት ኣብ ብሉይ ኪዳን ኣብ ዘፍጥረት 20 ሲ ከም ዝብል ንሪኦ። ኣቢሜሌክሲ ንሳራ ምስ ረኣያ ጽብቕቲ ሰበይቲ ክትኮን ወሲድዋ ነይሩ ማለት እዩ። እሱ እውን ኣይበደለን፣ ምኽንያቱ ሓፍተይ እያ ስለ ዝበለ። እግዚኣብሔር ግን እንታይ ኢሉ ኣብ መንጎ ጣልቃ ኣትዩ? እሺ፣ እንታይ ኢሉ ንኣቢሜሌክ? ብሕልሚ ክትመውት ኢኻ፣ ሰይቲ ነቢ እያ ምስ በሎ፣ ዋ፣ ኣንታ ጎይታይ፣ ንጻድቕ ህዝቢ ኸ ደኣ ከም ሓጥእ ዶ ተጥፍእ ኢኻ? ኣነስ ብጽጹይ ልበይ እየ ዝገበርኩ ኢሎ። ኖ፣ እስኻ ብጽጹይ ልብኻ ከም ዝገበርካ ፈሊጠ ኣለኹ እኮ። ስለዚ እየ ድማ ሓጢኣት ከይትገብር ዝኸልከልኩኻ ኢሎ። ስለዚ ሰይቲ ነቢ ክርክስ ዝኸልከሎ መን እዩ? እግዚኣብሔር ባዕሉ እዩ ማለት እዩ። ምኽንያቱ ሰይቲ ነቢ ምርካስ ማለት መቕዘፍቲ ዘምጽእ እቲ ግዜ እቲ። ስለዚ እግዚኣብሔር ጣልቃ ክኣቱ ከሎ ባዕሉ ንርኢ። ስለዚ መለኮታዊ ሓገዝ እውን እዩ፣ እቲ ጸጋ ኣምላኽ መለኮታዊ ሓገዝ ዝብል ትርጉም ከኣ ኣለዎ ማለት። ኢዮብ ንባዕሉ ኣብ ምዕራፍ 10 ከምዚ ኢሉ፣ ብህይወትን ጸጋን ሞጎስካኒ፣ ምጽንናዕካ ንነብሰይ ኣሐጎሶ፣ ሓለዎ፣ ንመንፈሰይ ሓለዎ ክብል ከሎ ንርኢ ማለት እዩ። ስለዚ ጸጋ ኣምላኽ ካብ ኣምላኽ ዝመጽእ መለኮታዊ ሓገዝ ከኣ የስምዕ እዩ። ከምኡ እዩ እውን ማለት እዩ። ኣብ መዝሙር 94 ከምዚ ኢሉ ክዝምር ከሎ ንርእዮ። ኣምላኽ ረድኤተይ ነይሩ ተዘይከውንሲ ነፍሰይ ኣብ ስቕታ ንምሕዳር መቐረበት ነይራ ኢሉ። ጎይታይ እግረይ ኣንደልሃጸ ምስ በልኩ ጸጋኻ ደገፈኒ። ጓሂ ልበይ ኣብ ውሽጠይ ምስ በዝሐ ምጽንናዕካ ንነፍሰይ ኣሐጎሳ ክብል ከሎ ንርኢ ማለት እዩ። ኣብ 138 ፍቕዲ 3 እውን ከምዚ ኢሉ ክጽውዕ ከሎ ንርኢ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ ክብል ከሎ ንርኢ። ዘበርትዕ፣ ስለዚ ጸጋ ኣምላኽ ዘበርትዕ ሓይሊ፣ መለኮታዊ ዝኾነ ዘበርትዕ ሓይሊ፣ ደው ዘብል ሓይሊ ከም ምዃኑ ኸኣ ኣብዚ ንርኢ። ጸጋ ኣምላኽ ካልእ ንዕቤት፣ ጸጋ ኣምላኽሲ ኣብ ቅድሚ ንኽትዓቢ፣ ብፍልጠት ኣምላኽ ንኽትዓቢ፣ መመሊስካ ንኽትውስኽ። መዝሙር 84 ከምዚ ይብል፣ ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ከኣ ኣብ ቅድሚ ኣምላኽ ይቖሙ። ስለዚ ኣብ ቅድሚ ኣምላኽ ክቑሞም ዝኽእል ጸጋ ኣምላኽ እዩ ማለት እዩ። ካብ ክብሪ ናብ ክብሪ ክኸዱ ዘኽእሎም፣ ካብ እምነት ናብ እምነት ክኸዱ ዘኽእሎም ኩሉ ግዜ እንታይ እዩ? እዚ እውን ጸጋ ኣምላኽ እዩ ማለት እዩ። ኣብ ምሳሌ ምዕራፍ 4 ከምዚ ኢሉ፣ መገዲ ጻድቃን ግና ከም ብርሃን ኢሉ ወገግታ እያ፣ ፍጹም መዓልቲ ክሳዕ ዝኸውን ድማ እናወሰኸት ትኸይድ ክብል ከሎ ንርኢ ማለት እዩ። ልክዕ ኣብ ንሰብ ፊልጲ ክጽሕፈሎም ከሎ ሃዋርያ ጳውሎስ፣ እቲ ኣባኻትኩም ሰናይ ግብሪ ዝጀመረ ክሳዕ እቲ ምጽኣት ጎይታና የሱስ ክርስቶስ ከም ዝፍጽሞ ድማ እንታይ ተረዲኤዮ ኣለኹ። ኣምላኽ ከፈጽመኩም ምዃኑ፣ እቲ ዝጀመረ ባዕሉ እዩ፣ ዘፈጽመኩም ከኣ ንሱ እዩ ክብል ከሎ ንሪኦ ማለት እዩ። ካልኣይ ጴጥሮስ ከኣ ኣብ 3:18 ከምዚ ኢሎም፣ ብጸጋን ብፍልጠት ጎይታናን መድሓኒናን የሱስ ክርስቶስ ዕበዩ፣ ንዕኡ ሕጅን ንመዓልቲ ዘለኣለምን ክብሪ ይኹኖ ክብል ከሎ ንሪኦ ማለት እዩ። ስለዚ ብጸጋ እውን ከም ዝዕበ፣ ብጸጋ ምዕባይ ማለት ናብ ኣምላኽ ሞር ምቕራብ ማለት እዩ። ናብ እግዚኣብሔር ሞር ምቕራብ ማለት እዩ። ፍቓድካ ንኣምላኽ ሞር ምሃብ ማለት እዩ። እሱ ብጸጋ ምዕባይ ይኸውን ኣሎ ማለት እዩ። ጸጋ ኣምላኽ ካልእ የበርትዕ እዩ። ኣብ ዳንኤል ተዛሪእናዮሲ ምዕራፍ 10 ከምዚ ኢሉ፣ ሽዑ እቲ ብቐጥታ ክንብብ እስኪ። ዳንኤል ምዕራፍ 10፣ ትንቢት ዳንኤል ምዕራፍ 10። ኣበርታዕካኒ ኢልዎ ኣሎ ኣብኡ ኣምላኽ ምስ ተንከፎ ማለት እዩ። ከምዚ ኢሉ፣ ሕጂ ድማ፣ ዎ እግዚኣብሔር ኣምላኽና፣ ንህዝብኻ ካብ ሃገር ግብጺ ብብርትዕ ኢድ ዘውጻእካ፣ ከምዚ ሎሚ ዘለዉ ንኣኻ ስም ዘስሜኻ፣ ንሕና ኣበስና፣ እኩይ ገበርና። ብሰሪ ሓጢኣትናን ብሰሪ ኣበሳናን ኣቦታትናን የሩሳሌምን ህዝብኻን መጻረፊ እቶም ኣብ ዙርያና ዘለዉ ኩሎም ኮይኖም እዮም እሞ፣ ዎ እግዚኣብሔር፣ ከም ኩሉ ጽድቅኻ ጌርካ ንቁጥዓኻን ነድርኻን ካብ ከተማኻ የሩሳሌም ተቐድሲ ደብርኻ ከተምልስ እልምነካ ኣለኹ። ዎ ኣምላኽና፣ እምበኣርሲ ናይ ባርያኻ ጸሎትን ምህለልኡን ስማዕ። ስለ እግዚኣብሔር ኢልካ እውን ነታ ዝፈረሰት መቕደስካ ገጽካ ኣብርሃላ። እቲ ኣብ ቅድሜኻ እነቕርቦ ዘለና ምህለላ ስለ ብዝሒ ምሕረትካ ኢና እምበር፣ ስለ ጽድቅኻ ኣይኮናን። እሞ፣ ዎ ኣምላኸይ፣ እዝንኻ ኣድንን ስማዕ፣ ኣዒንትኻ ቋሕ ኣብል እሞ፣ ምዕናውን ነታ ብስምካ እተሰምየት ከተማን ጠምት። ጐይታየ ስማዕ፣ ጐይታየ ይቕረ በል፣ ጐይታየ ኢድ ኣብ 18 ከምዚ ኢሉ፣ ሽዑ እቲ ሰብ ዝመስል ከም ብሓድሽ ተንከየኒ፣ ኣበርትዓኒ እውን። ንሱ ኸኣ፣ ኣታ ኣዚኻ እተፈተኻ ሰብ ኣይትሸበር፣ ሰላም ንዓኻ ይኹን፣ በርትዕ፣ እረ በርትዕ በለ። ምስ ተዛረበኒ በርታዕኩ። ኣነ እውን፣ ጐይታየ፣ ኣበርቲዕካኒ ኢኻ እሞ ተዛረብ በልኩ ክብል ከሎ ንርኢ ማለት። ስለዚ ኣቐዲምና ጸጋ ኣምላኽ ከም ዘበርትዕ፣ ዲቫይን ዝኾነ ሓይሊ፣ መለኮታዊ ዝኾነ ሓይሊ ከም ምዃኑ ጠቒስና ጸኒሕና። ስለዚ ኣብዚ እቲ መልኣኽ ምስ ተንከዮ ንዳንኤል ክብርትዕ ከሎ፣ ኣበርቲዕካኒ ኢኻ እሞ ሕጂ ተዛረብ ክሰምዕ እየ ክብል ከሎ ኸኣ ንርእዮ ማለት እዩ። ካልእ ጸጋ ኣምላኽ ከም ዝሕሉ፣ ከም ዘበርትዕ ኣብ ቀዳማይ ጴጥሮስ ምዕራፍ 1:5 ከምዚ ኢሉ፣ ንስኻትኩም ብሓይሊ ኣምላኽ ብእምነት ኢሉ ነቲ ብዳሕራይ ዘመን ክገሃድ ዘለዎ እተዳለወ ምድሓን ተሓሊኹም ኣለኹም ክብል ከሎ ንሪኦ ማለት እዩ። ይሁዳ እውን ነቲ ካብ ውድቀት ዘበለ ክሕልወኩም ዝከኣሎ ብሓጎሱን ብዘይነውሪ ኣብ ኣብ ቅድሚ ክብሩ ከቑመኩም ዝከኣሎ እንዳበለ ኣምላኽ ብጸግኡ ካብ ውድቀት ከም ዝሕሉ ኣብ ቅድሚ ክብሩ እውን ከም ዘቕውም ክጠቅስ ከሎ ንሪኦ። ካልእ ነገልግሎት እውን ዘቕውም ጸጋ ኣምላኽ እዩ ማለት። ሃዋርያ ጳውሎስ ክዛረብ ከሎ እዚ ዘገልግሎ ዘለኹ ጸጋ ኣምላኽ፣ እቲ ኣባይ ዘሎ ጸጋ ኣምላኽ እምበር ኣነ ኣይኮንኩን ክብል ከሎ ንርኢ። ኣብ ቀዳማይ ቆሮንጦስ ፍቕዲ 1 ምዕራፍ 4፣ ፍቕዲ ምዕራፍ 1 ፍቕዲ 4 ማለት። ኣብ ኤፌሶን 4:7 እውን ግናኸ ብመስፈር ውህበት ክርስቶስ ንነፍሲ ወከፍና እንታይ ተዋሂቡ ኢሉ? ጸጋ ተዋሂቡ እዩ። ነገልግሎት ዝኸውን ኣምላኽ ጸጋ ከም ዝህብ ኣብዚ ጠቒሱ ኣሎ ማለት። ጸጋ ኣምላኽ ካልእ ከም ዝረአ ኸዓ ብግህዶ ከምዚ ኣብ ኣገልጋሊ ይረአ እዩ። ንኣብነት ኣብ ቀዳማይ ቆሮንቶስ 15 ፍቕዲ 10 ከምዚ ኢሉ፣ እቲ ዘለኹዎ ግና ብጸጋ ኣምላኽ እየ ዘለኹ፣ ካብ ኩላቶም ዝበዝሕ ደኣ ጸዓርኩ እምበር፣ እቲ ንዓይ እተዋህበ ጸግኡ ንኸንቱ ኣይኮነን። እቲ ምሳይ ዘሎ ጸጋ ኣምላኽ ደኣ እምበር ኣነ ኣይኮንኩን ኢሉ ንኣምላኽ ስለ ጸግኡ ከመስግን ከሎ ኣብዚ ኸኣ ንሪኦ ማለት። ደጊሙ ናብ ካልኣይ ቆሮንጦስ ከምቲ ብጸጋ ኣምላኽ ደኣ እምበር ብጥበብ ስጋ ዘይመጸናኩም ክብል ከሎ፣ ኣገልግሎቶም ብጸጋ ከም ዝነበረ ብጥበብ ስጋ ከም ዘይነበረ ክጠቅስ ከሎ ኣብዚ ንሪኦ ማለት። ጸጋ ኣምላኽ ካብ ፈተና እውን ከም ዘድሕን ካብ ቀዳማይ ቆሮንቶስ ምዕራፍ 13 ሰብ ክሰሮ ዘይክእል ፈተና ኣይበጽሓኩምን ኢልዎም። ኣምላኽ ነቲ ፈተናኡ ምጽዋር ምእንቲ ክትክእሉሲ መውጽኢ እንታይ ገይሩልኩም ኣሎ? መንገዲ መውጽኢ ገይሩልኩም ኣሎ ኢሉ ጸጋ ኣምላኽ ካብ ፈተና ዝበለ ከም ዝሕሉ እውን ኣብዚ ንርኢ ማለት እዩ። ስለዚ ጸጋ ኣምላኽ እዚ ኩሉ እዩ። ሕጂ ምላሽ ናይ ኣማኒ ንጸጋ ኣምላኽ እንታይ ክኸውን ኣለዎ እንታይ ኢልካ? ዳዊት ከምዚ ኢሉ፣ ኣነ ግና ንዘለኣለም ኣብ ጸጋ ኣምላኽ ይውከል። ስለዚ ጸጋ ኣምላኽ እንተ ደኣ ደው ዘብል ኮይኑ፣ ዘቐውም ኮይኑ፣ ኣምላኽ ድማ ብነጻ ጸግኡ ዝህብ እንተ ደኣ ኮይኑ፣ ዳዊት እንታይ ኢሉ? ኣብ ጸጋ ኣምላኽ ንዘለኣለም እንታይ ይገብር? ይውከል። ምውካል ማለት ምጥማት ማለት እቲ ኣሚንካ ትጥምቶ ሰብ፣ ገለ ነገር ካብ ሓደ ሰብ ክረክብ እየ ኢልካስ ናብኡ ኢኻ ትጥምት ማለት። ስለዚ ንኣምላኽ ምጥማት ማለት እዩ። ካልእ ኣብ መዝሙር 71 እውን ከምዚ ኢሉ፣ ወእግዚኣብሔር ኣባኻ እውከል ኣለኹ፣ ከቶ ኣይትሕፍረኒ ክብል ከሎ ንርኢ ማለት። ስለዚ ኣምላኽ እንተ ደኣ ጸዊዕካ ስለ ዘይሕፍር፣ ምላሽና እንታይ ክኸውን ኣሎ ማለት? ንኣምላኽ ምጽዋዕ ክኸውን ኣሎ ማለት። መዝሙር 141 እውን፣ ወእግዚኣብሔር ኢሉ፣ ጎይታይ ኣዒንተይ ናባኻ እየን፣ ኣባኻ እውከል ኣለኹ እሞ ንነፍሰይ እንታይ ትግበራ? ኣይትኽዓዋ ኢሉ ኣብዚ እውን ንኣምላኽ ክልምን ከሎ ንርኢ ማለት። ኣብ 143 ፍቕዲ 8 እውን፣ ብኣኻ እውከል ኣለኹ እሞ ኢልዎ፣ ኣንጊኻ ሳልኻ ስማዕ፣ ነብሰይ ናባኻ ኣልዕላ ኣለኹ እሞ እታ ዝኸዳ መንገዲ ኣፍልጠኒ ኢልዎ ማለት እዩ። ምኽንያቱ ኣምላኽ ጸጋ ስለ ዘለዎ፣ ክንጽውዖ እንተ ደኣ ጸዊዕናዮ ኩሉ ግዜ እሱ ይርከብ እዩ ማለት እዩ። ኣብ መዝሙር 13 እውን፣ ኣነ ግና ብምሕረትካ እውከል ኣለኹ፣ ልበይ ብምድሓንካ ይሕጎስ ኣሎ ክብል ከሎ ንርኢ ማለት እዩ። ስለዚ ብምድሓኑ እንታይ ንግብር? ንሕጎስ፣ ስሙ ንጽውዕ። ኣብቲ ከምቲ ዳዊት ብዝፈርሃሉ ግዜ እንታይ ኢሉ? ናባኻ የእዊ ወይ ንዓኻ ይጽውዕ ኢሉ ማለት እዩ። ስለዚ ብንፈርሃሉ ግዜ ድማ ንመን ንጽውዕ? ንእግዚኣብሔር ንጽውዕ ማለት እዩ። ኣብ ኣማኒ ፍርሓት ስለ ዘይሰኣን። ስለዚ ጸጋ ኣምላኽ እዚ ኩሉ ይገብር እዩ ማለት እዩ። መጀመርታ እንታይ ኢልናዮ? ጸጋ ኣምላኽ ነጻ ህያብ ኢልናዮ። ኣምላኽ ዘይግባኣካ ክህበካ ከሎ፣ ሞጎስ ኢልናዮ። እግዚኣብሔር ሞጎስ ክህበካ ከሎ፣ ንኣብነት ንደቂ እስራኤል ካብ ግብጺ ክወጹ ከለዉ ሲ ጥራይ ኢዶም ኣይሰደዶምን። እንታይ ደኣ ኣብ ቅድሚ ግብጻውያን እንታይ ሂቦም? ሞጎስ ሂቦም። ስለዚ ደቂ እስራኤል ገፊፎሞ ወጺኦም ማለት ጥራዮም ኣይወጹን። ስለዚ ሞጎስ እውን እዩ ጸጋ ኣምላኽ ማለት እዩ። ድላይካ ንኽትረክብሲ ሞጎስ ይኾነካ። ከምቲ ልክዕ ንሃና ድሌታ ንኽትረክብ ሞጎስ ዝኾና ማለት እዩ። ኣብ ቅድሚ እቲ ገልጋሊ ኣምላኽ ክምርቓ ከሎ ልክዕ እታ ምርቓ ድማ እቲ ድሌታ ክፍጸም ከሎ ትርኢ። ስለዚ ሞጎስ ኣምላኽ ናብ ቤትካ ክኣቱ ከሎ እዩ። ኣብርሃምሲ ኣብ ቅድሜኻ ሞጎስ እንተ ደኣ ረኺበስ ጎይታይ ኣይትሕለፈኒ ኢልዎ። ኣምላኽ ከኣ ኣብ ቤቱ ዓሪፉ። ስለዚ ጸጋ ማለት እግዚኣብሔር ናባኻ ክመጽእ ከሎ፣ ኣብ ቤትካ ክኣቱ ከሎ ኣምላኽ ማለት እዩ። ካልእ ጸጋ ኣምላኽ ሓይልን ብርታዐን ናይ ስጋ ዘይኮነሲ ካብ እግዚኣብሔር ዝኾነ ሓይልን ብርታዐን እዩ ማለት እዩ። እዚ ድማ ኣብ ቅድሚ ሰብ ዘይኮነ ኣብ ቅድሚ ኣምላኽ ሞጎስ ይህበካ። ምክንያቱ ካልእ ጸጋ ኣምላኽ ተቐባልነት እዩ። ኣክሰፕታንስ ቢፎር ጋድ ማለት እዩ። ኣብ ቅድሚ ኣምላኽ ቅቡል ተዳ ኾንካ ሲ፣ ሰብ ተቐቢልካ ኣይተቐቢልካ እሞ እንታይ ከ የገድስ? እቲ ዘገድስ እኮ እግዚኣብሔር ክቕበለካ ከሎ እዩ። ስለዚ ጸጋ ኣምላኽ፣ ኣምላኽ ክቕበለካ ከሎ እዩ ኸዓ ቅቡል ክትከውን ከለኻ ኣብ ቅድሚ ኣምላኽ። ካልእ ጸጋ ኣምላኽ ሓይሊ እዩ፣ ዘቕውም እዩ፣ ደው ዘብል እዩ። ኣብዛ ምድሪ ክትጓዓዝ ከለኻ ሲ ሓይሊ ሂቡ ዘሳግረካ እዩ። ካብ ሓጢኣት ድማ ዝኽልክለካ እዩ፣ ዘናግፈካ እዩ። ልክዕ ከምቲ ብዘይተረድኦ ንኣቢሜሌክ ሰይቲ ነቢ ከይረክስ ዝኸልከሎ፣ ጸጋ ኣምላኽ እንታይ ከይትረክስ ዝዓግት እዩ ማለት እዩ። ደው ዘብለካ እዩ፣ ዘቆመካ እዩ፣ ኣብ ቅድሚ ክብሪ ዘቆመካ እዩ፣ ከምቲ ይሁዳ ዝበሎ ማለት እዩ። ስለዚ ነዚ ምላሽና እንታይ ይኸውን ኣሎ ማለት እዩ? ኩሉ ግዜ ኣብ ቅድሚ ኣምላኽ ከነእዊ ኣለና ማለት እዩ። ኡይ ክንብል ኣለና። ጎይታ እኳ ንባዕሉ ሲ ብብዙሕ ልማኖን ንብዓትን ናብቲ ካብ ሞት ከድሕኖ ዝከኣሎ ንኣምላኽ ምፍሩ ምስ ተሰምዐ፣ ወዱ እኳ ክንሱ በቲ ተሰቅዮ ስቅያት እንታይ ተማሃረ ኢሉ? ምእዛዝ ተማሃረ ኢሉ ማለት እዩ። ሕጂ ፍቓድ ኣምላኽ ሲ ኣውያት ይደሊ። I don't know። ፍቓድ ኣምላኽ ሲ ኢልካ ኣይትርከብና። ብጣዕሚ እያ ከባድ ማለት እዩ። ከባድ ኣይኮነትን፣ ብጸግኡ ኻ ትከኣል እያ ማለት እዩ። ስለዚ ከምቲ ጳውሎስ ዝበሎ ሕጂ እሞ ጸጋ ምእንቲ ክበዝሕስ ሓጢኣት ዶ ንግበር? ኖ፣ ኣይፋልና። ንሕና ካብ ሓጢኣት ዝሞትና ከመይ ኢልና ሕጂ ኣብኡ ክንነብር? ምክንያቱ ነቶም ጽቡቕ ምእንቲ ክመጽእ ክፉእ ንግበር ዝብሉ ደይኒ ነዚኣቶም ግቡእ ኢሎም። ደይኒ ማለት ከም ነቶም ከምኡ ዝብሉ፣ ነቶም ጸጋ ጸጋ ስለ ዝበልካ ንሓጢኣት ምኽንያት ዝሃብካ ዝመስሎም ኢሉ ጳውሎስ እንታይ ኢሉ? ነዚኣቶም እንታይ ይግብኦም? ኩነኔ ይግብኦም ኢሎም ማለት። ስለዚ ጸጋ ኣምላኽ ሓይልን ብርታዐን ኣብ ቅድሚ ኣምላኽ ዝቖመካ እዩ ማለት እዩ። ጸጋ ኣምላኽ ድማ ጥንቃቐ የድልዮ፣ ንኸንቱ ከይትቕበሎ ኸዓ ምጥንቃቕ የድልዮ እዩ ማለት። ስለዚ ምኽንያት ሃዋርያ ጳውሎስ ኣጠንቂቖም ጸጋ ኣምላኽ ንኸንቱ ከይትቕበሉ ኢሎም ማለት። ጸጋ ኣምላኽ ንምንታይ ኢኻ ትቕበሎ? ንኣገልግሎት። ምኽንያቱ ካብ ግብፂ ክወፁ ከለዉ ሲ እዚኣ ብጣዕሚ እያ ትገርመኒ። እስራኤል በኹሪ ወደይ ክትብሎ ኢኻ ኢልዎ ንፈርዖን። ስለዚ ከገልግለኒ ይኺድ ሕደጎ። ንብምሉእ እስራኤል ክብል ከሎስ ከም ሓደ ሰብኣይ ገይሩ ጽውዖም፣ ግን ንኹላቶም እዩ ማለት እዩ። ሕጂ እቲ ኣገልግሎት ይፈላለ፣ ዋላ ኣብ ሓድሽ ኪዳን ኣገልግሎት ይፈላለ እዩ። ግን በቲ ዓቕምኻ ግን ሓሳብካ ናብ ኣምላኽ ክኸውን ኣለዎ ማለት እዩ። ኣቓልቦኻ ናብ እግዚኣብሔር ክኸውን ኣለዎ ማለት እዩ። እሱ እዩ እቲ ኣገልግሎት ዝበሃል። እምበር ግድን ሃዋርያ ስለ ዝኾንካ ወይ ኩሎም ሃዋርያት ኣይኮኑን፣ ኩሎም ነቢያት ኣይኮኑን፣ ኩሎም ገበርቲ ሓይልታት ኣይኮኑን ማለት፣ በበቲ ዝተዋህበ እዩ ነፍሲ ወከፍ ዘገልግል ማለት እዩ። ክብሪ ንእግዚኣብሔር ይኹን። ኣብዚኣ ክውድእ ሎማዓንቲ። ስለዚ ጸጋ ኣምላኽ ኩሉ ግዜ ክንደልዮ